سلام أب زحلف سومونا بأمريكا زقات أما هو تسلسل سبات زحلف حدقة مكينا نيرو نسعي بوخاني نزح حدقة زفت أما قلسب نربعان حموشين عمد كأسر كم زغل زوت صحبريتاون نيرو بانت أروخاني كون فرد فرد ويكاني الرأي خبرلو يفتح كبرلو بمبال أبقون نزي مرح مكينا زنبورو العلا خلتنت بخلت مليون سباتون بيتيشن بمهرم نز سبزي كحجزو يفتنون لو مالتي بزخاني بمعكنا زينا أمريكا عبش فانتو هايبولو عب زسومن زي دحرز حدقاون بمنجست أمريكا زتمحلالفه حدش تزازالو بزعبا زملكتون كنرينا مجمرا ግን እቲ ቀንዲ ነዚ ሓደጋ ብዙሕ ሸፈነ ክወሃቦ ዝኽኣለ ወይ ከዓ ዛረባ ክገብሮ ዝኽኣለ እቲ ዘይሕጋዊ ቶርን ምፍጻሙ ጥራይ ዘይኮነ ብድሕሪኡ እውን ዘይሕጋዊ ላይሰንስ ሒዙ ዘይሕጋዊ ስደተኛ እዩ ብዝብሉ እዮም ማለት እዩ ነዚ ዝምልከት እዚኣ ቪድዮ ክስማዓኩም Well, we're here in California because when this tragic accident happened, where in 2018 he illegally crossed the border. ለዚ ተቀዳማይ ምናልባት ኣብዚ ሕጂ እዋን ኣብ ግዜ ትራምፕ ብዓይነ ሕጊ ልዕሊ ዝኾነ ከም ገበን ዝረኣዩ ዘለዉ ኣብ እዋን ትራምፕ ብዘይ ሕጋዊ መንገዲ ዶብ ምስጋር እዩ ማለት እዩ ስለዚ ሰብ እዚ ኣብ 2018 እዩ ናብ ኣሜሪካ ብቦርደር ኣትዩ ማለት እዩ Came here and ended up getting a commercial driver's license, a CDL. When he was pulled off the side of the road, he answered 3 out of 16 questions properly. Why was he driving in the first place? He didn't have basic English proficiency, he didn't know the road signs, and yet he is driving a giant vehicle across our state. And let's not overstate, you cannot say this enough. CDL مركبو ويكان لايسنس مركبون تقندي كالايا زاربو خوين زولو مخنياتو انجلش ايكلني ونبلولو 16 حتى حيتو تين سلسة ترايو كابزين 16 سلسة ترايو بسنة سرعات كملسان كيلو تخالا ايملسون نا انجلش مزراب صقمالو مالتي سلازي تقندي ازارب خغبرو زخاله وي تخالاي ازارب خغبرو زخاله خاني CDL مركا زي حقاوي بوردر متاو كالاي كاني CDL كما يجيرو رخيبو زبل مالتيو لايسنس كركب ايقبلنيو انجليش ايكلنيو ساين من بابونا ايكلنيو بزبليو زغلصو زلو دحرزون دحرز حدقاتهم زقصرو تكالون لايسنسوم كم تحدقو كان يسرح لايسنسوم تحديقوم يوم They just pulled the license for the company that hired, the driver that made a U-turn in Florida and unfortunately unalived 3 people. The company that hired him just lost their license. All of their truckers are being let go. The first arrest warrant is for 3 counts of vehicular homicide. هذه أبزي 5 يورو لهم بترجمة قريب نيرو نحر 15 عمد كسب 45 عمد كأسر كم زغلي توت يزول حبريتها مالتي بزغاني بزحت سبات بز فرد نايز سبزي زي تحقوسو مالتي بيتيشن اداليوم كم 3 يورو لهم زي مجمرايو حدا نتبخلت مليون بتصحل زلو تمجمرا معلتي زي دحريون كسب كلتا نتبخلت 5 بصحون تفريط له مالتي بيتيشن اداليوم سبزي بزغبرو جيجا ويكا بحفشات لايسنس بحقاو من قدي رخيبو كل سوالا زي حقاوي انتبلو سدتنياون ناي سدتنياو رقد زرخبون بحقاو من قدي ولا كروس بوردر ولا يسقر دامبر مساعته وغن بحقاو من قدي متقبلهم وسلازي زي حقاو سدتنيا زبل يكير زبلو ايفنت لايسنس بزي حقاو رخيبو زبل كان حقاو خمس رخبو بمقيار بحفشة ايقبوني زبلو 45 عامات ايقبوني زبلو خاني بيتيشن اداليوم كم 3 يورو لهم زي تقدمي تمعلتي هذه حدا دخلتها News, the truck driver from Florida that busted a U-turn in the middle of the highway, there's new news. And the news is this, there is a petition demanding a reduced or commuted sentence for the truck driver who took out 3 people in Florida with a semi-truck. This petition hit 1.2 million signatures, not even 10 hours after hitting 500,000 signatures. What people are saying is it could have been botted. We don't know. But they're trying to give this guy a fair sentencing. دحيرون كم 3 يورو لهم بنيويورك بوست تزرقحها خلتنت بخلت مليون فيرماتات كم زبصحه ويفتحوا فرد نخركب سبزي زبلو ويابقون السبز زخونو خلتنت بخلت مليون فيرماتات كم زبصحوا نيويورك بوست تزرقحوا له مالديو سلازي ابسوم زي معكنا زينا امريكا زارا بغيرو صنحه نزف فلا بز حجوان ترامب انصار سدتنيا زخرو زلو نعو عبي درعيا خوينا مالتي وي كمارستي يوم بزقوم لا زلو مالتي بز مخنات كاني حدش حقون وصيلو بزعبا فيزاتات زملكت امريكا حقتات زي تحاسون مفلات 55 مليون فيزاتات كتمرمريا زبل حدش حق وصيلو بزعبا زملكت نغركم
ኣሜሪካ ልዕሊ 55 ሚልዮን ወነንቲ ቪዛ ኣሜሪካ ኣብታ ሃገር ንምውፃእ ወይ ንምጽናሕ ዝሕግዝ ሕጊ ኣፍሪሶም እንተኾይኖም ንምፍላጥ መዝገባታት ትምርምር ኣላ። ቪዛ ኣሜሪካ ዘለዎም ሰባት ቀጻሊ መርመራ ክግበረሎም ምዃኑ ወሃቢ ቃል ሚኒስትሪ ጉዳያት ወጻኢ ኣሜሪካ ንኣሶሲየትድ ፕረስ ሓቢሩ ኣሎ። ገደብ ኣብታ ሃገር እቲ ጸንሓሉ ግዜ ንምንዋሕ ገበን ድሕንነት ህዝቢ ዘስግእ ዝኾነ ይኹን ግብረ ሽበራዊ ንጥፈታት ወይ ንሓደ ግብረ ሽበራዊ ጉጅለ ምሕጋዝ ዝኣመሰሉ ምልክታት እንተርእዩ እቲ ቪዛ ክስረዝ ምዃኑ ሓደ በዓል ስልጣን ገሊጹ ኣሎ። ፕረዚደንት ዶናልድ ትራምፕ ኣብ ካልኣይ እብረ ስልጣኑ ኢሚግሬሽን ሓደ ካብቲ ቀንዲ ቀዳምነቱ ገይርዎ እዩ። እዚ ድማ ጃምላዊ ምስጓግ ምእጋድ መገሻን ንገለ ሃገራት ከምኡውን ንኣስታት 6,000 ናይ ተምሃሮ ቪዛ ምልጋስ ዘጠቓለለ እዩ። ከም ኣካል ናይዚ ስራሕ ገምጋም ኣብ ኣሜሪካ ክመሃሩ ወይ ክመፁ ዝደልዩ ሰባት ኣብ ማሕበራዊ መራኸቢታት ዘካይድዎ ንጥፈታት ክምርመር እዩ። ሰበስልጣን ኣብ ልዕሊ ህዝቢ ባህሊ መንግስቲ ትካላት ወይ መሰረታውያን መትከላት ኣሜሪካ ዝኾነ ይኹን ምልክታት ጽልኢ እንተልዩ ክፍትሽ እዩ። ከም ኣካል ናይ ዝሰፊሕ ገምገማ ኣብ ኣሜሪካ ክመሃሩ ወይ ክበጽሑ ዝደልዩ ሰባት ኣብ ማሕበራዊ መራኸቢታት ዘካይድዎ ንጥፈታት እውን ክምርመር እዩ። ሰበስልጣን ኣብ ልዕሊ ህዝቢ ባህሊ መንግስቲ ትካላት ወይ እውን መሰረታውያን መትከላት ኣሜሪካ ዝኾነ ይኹን ምልክታት ጽልኢ እንተልዩ ክፍትሽ እዩ። ሰራሕተኛታት ሚኒስትሪ ጉዳያት ወጻኢ ንዝተወደቡ ናይ ወጻኢ ኣሸበርትን ሃገራዊ ድሕነት ዘስጉኡ ኣካላትን ወይ ድማ ብሰንኪ ጸረ ሰሜናውያን ንሰባት ዘሸግሩ ወይ እውን ዝጎድኡን እንተኾይኖም ክከታተሉ ተነጊሮም ኣሎ። ወሃቢ ቃል ኣገልግሎት ዜግነት ኢሚግሬሽን ሕቡራት መንግስታት ኣሜሪካ ማቲው ትራጀሰር ኣሜሪካ ትህቦ ረብሓታትን ናብቶም ገዛእ ሃገር ዝጸልኡን ጸረ ኣሜሪካዊ ሓሳባት ዝዝርግሑን ክውዕል የብሉን ኢሉ ጸረ ኢሚግሬሽን ጸረ ኣሜሪካዊ ኣገልግሎት ኣብ ዘወግድ ፖሊሲታት ኣተኪሮ ክሰርሕ ምዃኑ ሓቢሩ። እዚ ዳሕረዋይ ምልክታ ሚኒስትሪ ጉዳያት ወጻኢ ኣሜሪካ ማርክ ሩቢዮ ኣሜሪካ ንመራሕቲ ናይ ጽዕነት መካይን ናይ ሰራሕተኛታት ቪዛ ምሃብ ንእለቱ ደው ከተብል ምዃና ድሕሪ ምግላጽ እዩ። ኣብ ጽርግያታት ኣሜሪካ ዓበይቲ ናይ ጽዕነት መካይን ዝዝውሩ ወጻተኛታት መራሕቲ መካይን እናወሰኹ ብምምጽኦም ንህይወት ኣሜሪካውያን ኣብ ሓደጋ የውድቕን ንስራሕ ኣሜሪካውያን መራሕቲ መካይንን ይጎድእን ኣሎ ክብል ሩቢዮ ብሓሙስ ኣብ ኤክስ ጽሒፉ። ትራምፕ ኣብ ጥሪ ፕረዚደንት ካብ ዝኸውን ድሓር ኣብ ቀጽሪ ዩኒቨርሲታት ኣሜሪካ እስራኤል ነቲ ኣሜሪካ እትድግፎ ኩናት ጋዛ ብኸመይ ትመርሖላ ዝብል ተቃውሞ ተሳቲፎም ብዝብል ሓያሎ ወጻተኛታት ተምሃሮ ተኣሲሮም ኣለዉ። ቅድሚ ሒደ ሰሙን ኣሜሪካ ካብ ማላውን ከምኡውን ዛምቢያን ዝመጹ ዜጋታት ምብጻሕ ወይ እውን ንግዳዊ ቪዛ $15,000 ተቐማጢ ገንዘብ ከትሕዙ ከም ዘለዎም ገሊጹ ነይሩ። ትራምፕ ካብ 12 ሃገራት ዝመጹ ወጻተኛታት ናብ ኣሜሪካ ከይገሹውን ኣጊዱ እዩ። ንኻልኦት 7 ድማ ብኸፊል ገደብ ኣቐሚጡ። ኣብ ግንቦት ምምሕዳር ትራምፕ ሕጋዊ ደረጃታት ናይቶም ኣብ ኣሜሪካ ዝነብሩ ልዕሊ 500,000 ስደተኛታት ንግዚኡ ክስርዝ ተፈቒዱሉ መሰል ልደት ዜግነት ኣብ ኣሜሪካ ብምውላድ እትረኽቦ ከብቅዕ ከይተረፈ ቃል ኣትዩ ነይሩ እዩ። እዚ ሚኒስትሪ ጉዳያት ወጻኢ ማርክ ሩቢዮ ኣሜሪካ ንመራሕቲ ናይ ጽዕነት መካይን ናይ ሰራሕተኛታት ቪዛ ምሃብ ኣቋሪጻቶላ ዝብል ጽሑፍ ኣብ ትዊተር ዝጸሓፈሉ ድሕርቲ ናይ ትራክ ሓደጋ ምግጣሙ እዩ ማለት እዩ። ንዑ መልኪቱ ዝጸሓፈ ጽሑፍ እዩ።